እታ ዝጽበያ ነበርኩ ማትረፍ ጠሊማትኒ። ናበይ ሃጽ ኢልካ ይጥፋእ? ናበይ ሃጽ ክትብሊ? ኣብ ማይክሮሊንክ ኮሌጅ እናሃለወ ዘላቒ መፍትሒ። ኩሉ ጸገማትኪ ክፍታሕ እዩ። ሪሚድያል ወይ ድማ መጠናኸሪ ምስ ወሰድኪ ንኣርባዕተ ሓሙሽተ ወርሒ። ስመይ እግዚኣብሔር ሃይሉ ይበሃል። ኣብ ማይክሮሊንክ ኮሌጅ ና ሪሚድያል ትምህርቲ ወሲደ ነይረ ን4 ወርሒ ምናምን ዝኣክል እና ጽቡቕ እዩ፣ ሓሪፍ እዩ። ብደንቢ ተኸታቲለ ያው ጽቡቕ ውፅኢት ከምፅእ ክኢለ፣ 5.24 ኣምፂኤ። ቅድሚ ማትሪክ ምፍታንኩም። ንሕና ማይክሮሊንክ ኮሌጅ ሪሚድያል ወይ ድማ መጠናኸሪ ትምህርቲ ሂብና ብብቕዓት ንፈተና ነዳልወኩም። ማትሪክ ተፈቲንኩም እውን ውፅኢት እንተውሒዱ። ከም ብሓድሽ ካልኣይ ንምፍታን ኣርባዕተ ሓሙሽተ ወርሒ መጠናኸሪ ኣብ ኮሌጅና መጺኹም ውሰዱ። መጠናኸሪ ዝህቡ መማህራንና ሰብ ተመክሮ፣ ሰብ ልምዲ። ሰብ ካልኣይ ዲግሪ ዶኳትር፣ ሰብ PhD። ሽመይ ኣልማዝ ገብረስላሴ ይበሃል። ኣብ ማይክሮሊንክ ኮሌጅ ናይ ሪሚድያል ኮርስ ይወስድ ነይረ። ኣብኡ ብምውሳደይ እቲ ናይ ሪሚድያል ኮርስ ከዓ ዝሓሸ ውፅኢት ንኸምፅእ ሓጊዝኒ እዩ። ዘምፃእኽዎ ውፅኢት ድማ 502 እዩ። እቲ ካልእ ዓብዪ ውህብቶ ኮሌጅና። እናሰራሕኹም ትመሃርሉ ካብ ሓምሻይ ክሳብ 12 ክፍሊ ትምህርቲ ብርሕቐት ምጅማርና። ንስኹም ስርሑ፣ ኣብ ዝኾንኩም ኮንኩም። በብግዚኡ እናመጻና ቱቶርያል ወይ ድማ ሓገዝ ባዕልና ንበኩም። ማይክሮሊንክ ኮሌጅ ሕዚ እውን ብምሉእ ሓይሉ። ኣብ ሓጺር ግዜ ተመሪቕኩም ኣብ ሓጺር ግዜ ስራሕ ትረኽብሉ። ምሩጻት ሞያታት ብመርሃ ግብሪ ዲፕሎማ ከምኡ እውን ሓጸርቲ ናይ ሞያ ትምህርቲ። ብላምባዲና ዝእለሹ ኣብዚ ሕዚ እዋን ተደለይቲ። ግራፊክስ ኤንድ ቪዲዮ ኤዲቲንግ፣ PC ስፔሻሊስት፣ ዌብ ዲቨሎፕመንት፣ ስሞል ቢዝነስ ኦውነር ትሬኒንግ፣ ሆም ማናጀር፣ ትራቨል ኤንድ ቱር፣ ሜዲካል ኦፊስ ኣሲስታንት፣ ቲቸር ኤይድ፣ ሆቴል ኤንድ ሬስቶራንት ማኔጅመንት፣ ፕሮፌሽናል ሴክሬተሪ፣ ዲጂታል ማርኬቲንግ ኤንድ ሴልስ ማኔጅመንት፣ ካልኦትን። ኮታስ ኩሎም ኣብዚ ሕዚ ግዜ ዝጥለቡ። ምምሃር ጀሚርና ኣለና። ቦታ ከይተሓዘኩም ብቕልጡፍ ተመዝገቡ። ማይክሮሊንክ ኢንፎርሜሽን ቴክኖሎጂን ቢዝነስን ኮሌጅ። ማይክሮሊንክ።